ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና ከመይ ተምስዩ? ሰዓት 9 ኣኺሉ። ንሎሚ ዓርቢ 23 ነሓሰ ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣዲብ ዓብደ። ፈለማ ኣርእስተ ዜና። ምምሕዳር ዞባ ደቡብ ምስ ዘሎ ጥሉል ክራማት ሓረስቶት ዘራእቶም ብግቡእ ክከታተሉ ጸዊዑ። ቤት ጽሕፈት ጠቕላሊ ኦዲተር ኤርትራ ዝወደቦ ስልጠና ምሕደራን መሪሕነትን ተዛዚሙ። ኣሃዱ ህዝባዊ ምዝገባ ዞባ ማእከል ስሉጥ ኣገልግሎት ንምርግጋጽ ይሰርሕ ከም ዘሎ ሓቢሩ። ኣብ ዜናታት ወጻኢ፣ ኔቶ ምስ ሩስያ ኣብ ዘዳውብ ግዝኣት ፊንላንድ ሰራዊት ከዋፍር ምዃኑ ሓቢሩ። ካምቦድያ ተዘሚቱ ኣብ ኣብያተ መዘክር ኣሜሪካን ኤውሮጳን ዝጸንሐ ልዕሊ 70 ጥንታዊ ቅርስታታ መሊሳ። ኣብ ኣይስላንድ ዝርከብ ንጡፍ እሳተ ጎመራዊ እምባ ግራንዲቪክ ሻድሻይ ግዜኡ ነቲጉ። ዝርዝር ዜና። ምምሕዳር ዞባ ደቡብ ኣብ ዘካየዶ ገምጋም ስራሕ ቀዳማይ ፍርቂ ዓመት ሓረስቶት ዘራእቶም ብግቡእ ክከታተሉ ጸዊዑ። ወኪል ኤሪና ፊልሙን ትካቡን ዘዳለዎ ዜናዊ ጸብጻብ እልልታ ሃብተማርያም ከተቕርቦ እያ። ህጡር ክራማት ሎም ዘመን ርቡሕ ምህርቲ ምእንቲ ክርከቦ፣ ኩለን ምምሕዳራት ብሓፈሻ ሓረስቶት ከኣ ብፍላይ ኩነታት ዘራእቶም ብግቡእ ክከታተሉ ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጼን ኣዘኻኺሩ። መንፈቓዊ መደባት ስራሕ ዞባ ንምግምጋም ብ20 ነሓሰ ኣብ ከተማ መንደፈራ ኣብ ዝተኻየደ ኣኼባ፣ ኣቶ ሃብተኣብ ኣብቲ ዞባ ዝናብ ኣዝመራ ውሑድ እኳ እንተነበረ፣ ካብ ወርሒ ሓምለ ብዝተረኽበ ሰፊሕ ዝርግሐ ዝናብ ግን ዘራእቲ ኣብ ጽቡቕ ደረጃ ከም ዝርከብ ብምሕባር፣ ክሳብ ኣብ ቆፎኡ ዝኣቱ ቀጻሊ ክትትልን ክንክንን ክግበረሉ ኣተሓሳሲቡ። ኣመሓደርቲ ንኡስ ዞባታትን ሓለፍቲ ክፍልታት ምምሕዳር ዞባን ኣብ ዘቕረብዎ ጸብጻብ፣ በብከባቢኡ ሰፊሕ መደባት ምፍዋስ ማይ ኩዕታት፣ ከምኡውን ምህናጽን ምጽጋንን ጽርግያታት ዘጠቓለለ ንጥፈታት ከም እተዓመ፣ ኣብ ሸሞንተ ዓድታት ፕሮጀክትታት ዝስተ ማይ ንምትእትታው ካብ ዝተኻየደ ስራሓት ድማ እቲ ሰለስተ ክዛዘም ከሎ፣ ዝተረፈ ኣብ መስርሕ ከም ዝርከብ ኣብሪሆም። ሕርሻዊ እቶት ንምድንፋዕ ብዝወጸ መደብ መሰረት፣ ምሩጻት ኣዝርእቲ፣ ስርናይ፣ ድንሽ፣ ዕፉን፣ ዓተርን ስገምን፣ ከምኡውን ባህርያውን ደረቕን ፈሳስን ድኹዒ ንሓረስቶት ከም እተዓደለ ተገሊጹ። መደባት ምግራም ንምድንፋዕ እውን፣ ኣብ ዝሓለፈ ሽዱሽተ ኣዋርሕ ኣብ 13 መደበራት 2.2 ሚልዮን ፈልስታት ተዳልዩ ንገረብቲ ከም እተዓደለ፣ ሕማማት እንስሳ ንምቁጽጻር ድማ ኣብ መስርሕ ምፍዋስን ምግታእን ሕማማት ኣበርክቶ ዝገብር መድሃኒታትን መሳርሒታትን ንንኡስ ዞባታት ከም እተመቓርሐ በሪሆም። ኣብ መዛዘሚ፣ ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጼን፣ ምምሕዳራት ኣብ ምእካብ ግብሪ ዝጸንሐን ጉድለታት ኣለልየን ክፍውሳ፣ ሓረስቶት ስነ ፍልጠታዊ ኣገባብ ሕርሻ ንኽኽተሉ ኣድላይ ደገፋት ክግበር፣ ብደረጃ ኮም ዝካየድ ንጥፈታት ምግራም ንምትብባዕ ከኣ ስጉምቲ ክውሰድ ተላብዩ። ቤት ጽሕፈት ጠቕላሊ ኦዲተር ኤርትራ ዓቕሚ ሰቡ ብምዕባል ብቕዓትን ጽፈትን ዝህቦ ኣገልግሎት ክብ ንምባል ዝወደቦ ስልጠና ምሕደራን መሪሕነትን ሎሚ ተዛዚሙ ኣሎ። ጋዜጠኛ ሳሙኤል ሃብተሚካኤል ዘዳለዎ ጸብጻብ ያዕቆብ ገብረትንሳኤ ከቕርቦ እዩ። ቤት ጽሕፈት ጠቕላሊ ኦዲተር ምስ ዞባዊ ውድብ ርእሰ ትካላት ኦዲት ኣፍሪቃ ተዛረብቲ ቋንቋ እንግሊዝኛ ኣፍሮሳይኢ ብምትሕብባር ካብ 19 ነሓሰ ንላዕለዎትን ማእከሎትን ሓለፍቲ ክህቦ ዝቐነየ ስልጠና ምሕደራን መሪሕነትን ሎሚ 23 ነሓሰ ተዛዚሙ። ጠቕላሊ ኦዲተር ኣቶ ገረዝጊሄር ገብረመድህን ኣብ ዝሃቦ መዛዘሚ ቃል፣ እቲ ስልጠና ኩለንትናዊ ሞያዊ ብቕዓት ቤት ጽሕፈቶም ዘዕዝዝ ከም ዝኾነ ብምሕባር፣ ሰልጠንቲ ንዝደለብዎ ፍልጠት ኣብ ግብራዊ ስራሕ ከንጸባርቕዎን ንብጾቶም ከካፍሉን ትጽቢት ከም ዝግበረሎም ገሊጹ። ነቲ ስልጠና ክመርሑ ዝቐነዩ ክኢላታት ዞባዊ ውድብ ርእሰ ትካላት ኦዲት ኣፍሪቃ ተዛረብቲ ቋንቋ እንግሊዝኛ ሚስተር ጎደን ካንዶሮን ሚስ ዊልና ደግናርን፣ ኣብቲ ኣብ ብቕዓት ስራሕ፣ ምብህሃል፣ መትከላውነትን ስነ ምግባርን ከምኡ እውን መሪሕነት ዘተኮረ ስልጠና ተሳተፍቲ ንዘርኣይዎ ንጡፍ ተራ ብምጥቃስ፣ ተመሳሳሊ መደባት ኣብ መጻኢ እውን ክስርሓሉ ከም ዝግባእ ኣገንዚቦም። ሰልጠንቲ ብወገኖም ቀሲሞሞ ዘለዉ ፍልጠት ንርድኢቶም ብዘስፍሕን ኣብ ዕለታዊ ንጥፈታቶም ሓጋዚ ምዃኑ ብምሕባር፣ ንዓቕሚ ኣባላት ዝፍትሽን ዘማዕብልን ስልጠናታት ከከም ኣገዳስነቱ ክውደብ ኣዘኻኺሮም። ዝተፈላለየ ዓይነት ጥበብ ናይ ምሕደራ ተማሂርና። እዚ ኸኣ ነቲ ሓፈሻዊ ዕላማታት ናይ ቤት ጽሕፈት ተልእኾታቱን ኣብ ምፍጻም ዝሕግዝ እዩ። ካልኣይ ንሕና ተወከልቲ ኮይንና ነቶም ምሳና ዝሰርሑ ዘለዉ ደቂ ጋንታና ወይ መሳርሕትና እዚ ዝተምሃርናዮ ብምክፋል ነቲ ዝዓበየ ዕላማታት ምስራሕ ማለት እዩ። እቲ ሓላፍነት ዘሰክመካ ነብስኻ ምልዋጥ እዩ። ቀዳምነት እቲ ዝተምሃርናዮ ነገራት ኣብ ነብስና ክንትግብሮ፣ ብተወሳኺ ንሕና ተግቢርና ንኻልኦት ሰባት ኣርኣያ ክንከውን፣ ንዝተዋሃበና ዕማማት ከኣ ብግቡእ ምፍጻም ማለት እዩ። ሓደ ካብቲ ንብሎ ንኣብነት ካብቶም ናትና መትከላት ለውጢ ኣብ ሕብረተሰብ ምምጻእ እዩ። እዚ ኸኣ በቲ ንትግብሮ፣ በቲ ንሰርሖ፣ ንኽተሎም መለክዒታት ኣለዉ፣ ስታንዳርድስ ንብሎ ወይ መትከላት፣ ንዕኦም እናተግበርካ ኣብቲ ሕብረተሰብ ለውጢ ንምምጻእ እዩ። ስለዚ እዚ በዚ ፍሉይ ይገብሮ እምበር ከምዚኦም ዓይነት ስልጠናታት ብፍላይ ኣብ ጠቕላላ ኦዲተር ብልክዕ እቲ ቤት ጽሕፈት ክነኣድ ግቡኦ እዩ። ኣብ ውሽጥን ኣብ ደገን ስልጠናታት ከም ዝወስዱ ገብር እዩ ኣባላት። እዚ ኸኣ ኣብቲ መዓልታዊ ህይወቶም ኣብቲ ዝካየድ ስርሓት ከኣ ብርኡይ ዝገብሮ ለውጥታት ኣሎ። ክብርታትን ባህልታት ናይ ስራሕ ሓደ ፕሮፌሽናል ሰብስ ከመይ ክኸውን ኣለዎ ዕሙቕ ዝበለ ኣፍልጦ ሂቦምና ማለት እዩ። ንሕና ኸኣ ነቶም ብትሕቴና ዘለዉ ክነመሓላልፎ ከም ዘለና፣ ጠባይና ከመይ ጌርና ክነመሓይሽ ከም ዘለና፣ ኣሰራርሓና፣ ብቕዓትና ከመይ ጌርና ክንግምግም ከም ዘለናስ ተማሂርና ማለት እዩ። ርእሰ ትካላት ኦዲት ተዛረብቲ ቋንቋ እንግሊዝ ኣፍሮሳይኢ ኤርትራ እትርከበን 26 ሃገራት ይሓቁፍ። ኣሃዱ ህዝባዊ ምዝገባ ዞባ ማእከል ሕጽረታት ብምምላእ ስሉጥ ኣገልግሎት ንምርግጋጽ ይሰርሕ ከም ዘሎ ሓቢሩ። ብዛዕባ እዚ ወኪል ኤሪና ናዝሬት በይን ዘዳለወቶ ጸብጻብ ኣሎ፣ ያሲን ሳልሕ ከቕርቦ እዩ። ኣብ ትሕቲ ጨንፈር ህዝባዊ ምዝገባ፣ ማሕበራዊ ውሕስነትን መቓብራትን ዞባ ማእከል ዝነጥፍ ኣሃዱ ህዝባዊ ምዝገባ፣ ዘድሊ ሰነዳት ንዘማልኡ ነበርቲ 16 ንኡስ ዞባታትን ኣብ ወጻኢ ዝነብሩ ዜጋታትን ስሉጥ ኣገልግሎት ንምርግጋጽን ዝረአ ሕጽረታት ንምምላእን ይሰርሕ ከም ዘሎ ሓላፊ እቲ ኣሃዱ ኣቶ ተስፋልደት ሃብተሚካኤል ሓቢሩ። ኣብ ቀዳሞት ሽዱሽተ ኣዋርሕ ናይ 2024 ንልዕሊ 27,000 ተገልገልቲ ከም እተኣንገዱ ዝጠቐሰ ኣቶ ተስፋልደት፣ እቲ ሕጋዊ ሰነዳት ብቋንቋታት እንግሊዝን ትግርኛን ዝዳሎ መረጋገጺ ዕለተ ልደት፣ ናይ መርዓ ወረቐት ምስክር፣ ናይ ሞት ወረቐት ምስክር፣ ናይ ፍትሕ ወረቐት ምስክር፣ ከምኡውን ካብ መርዓ ነጻ ምዃን ዘረጋግጽን ካልእን ከም ዘጠቓልል ገሊጹ። ሓደ ሰብ ክመጽእ ከሎ ካብ ምምሕዳር ብመሰረቱ ቅኑዕኒ ዘየመላልስኒ ዘየማእትኒ ወረቐት እንተ ደኣ ሒዙ መጺኡ፣ እዚ ቤት ጽሕፈት እዚ ምስክር ወረቐት ምዕዳል ስርሑ ምዃኑ ኩሉ ሰብ ክግንዘብ ይኽእል። ሓላፊ ጨንፈር ህዝባዊ ምዝገባን ማሕበራዊ ውሕስነትን መቓብራትን ኣቶ ኣብርሃም ተካ ብወገኑ፣ ኣብ ውሽጢ ሃገር ዝቕመጡ ተገልገልቲ ኩሉ ሰነዳቶም ኣማሊኦም በቲ ዝነብሩሉ ንኡስ ዞባ ተማእኪሎም ዝቐርቡ፣ ኣብ ወጻኢ ዝነብሩ ድማ ዘድሊ ቅጥዕታት ኣማሊኦም ብመንገዲ ኤምባሲ ኤርትራ ምስ ዝመጹ ስሉጥ ኣገልግሎት ክረኽቡ ከም ዝኽእሉ ኣነጺሩ። ሸሞንተ ዓይነት ክብሪ መዝገብ ንህብ። እቲ ሓደ ምስክር ልደት እዩ። ካልኣይ ምስክር መርዓ ወይ መሬት ሰርቲፊኬት ንብሎ እዩ። እቲ ሳልሳይ ምስክር ሞት፣ እቲ ራብዓይ ምስክር ፍትሕ፣ እቲ ሓሙሻይ ከኣ ነጻ መርዓ ዝበሃል እውን ኣሎ። ሓንቲ ኤርትራዊ ዜጋ ወይ ሓደ ኤርትራዊ ዜጋ ከም ዘይተመርዓወ ንደገ ክኸይድ እንድሕር ኮይኑ ንሽዱሽተ ወርሒ ትሰርሕ ሰርቲፊኬት ኣላትና ማለት እዩ። ካልእ ናይ ስድራ ሰርቲፊኬት፣ እዛ ፋሚሊ እዚኣ ስድራ ናይ መን እያ? ስድራ ናይ ኣብርሃም እንተተባሂላ ኣብርሃምን በዓልቲ ቤቱን ሓደ ሕጋውያን ሰብኣይን ሰበይትን ክኾኑ ኣለዎም። ካልኣይ ከኣ ሰርቲፊኬት ናይ መሬት ዝሓዙ ክኾኑ ኣለዉ። ድሕሪኡ እዛ ናይ ስድራ ሰርቲፊኬት ትወጽእ ማለት እዩ። እቲ ካልእ መንበሪ ሰርቲፊኬት ናይ ውሽጢ ሃገር ዝነባርነት ኩላትና ሒዝናዮ ዘለና ኣሎ። ንደገ ክትግልገለሉ ናብ ካልእ ሃገራት ክትከደሉ ግን ካብዚ ገዛ ዝወጽእ ከኣ ነባሪ ወይ ከኣ መንበሪ ፍቓድ ዝበሃል ኣሎ። እቲ ሻምናይ ናይ ማሕበር። ኣቶ ኣብርሃም ወሲኹ፣ ኣብ ክልቲኡ ጾታ ካብ መርዓ ነጻ ምዃን ዘረጋግጽ ወረቐት ምስክር ንሽዱሽተ ኣዋርሕ ጥራሕ ከም ዘገልግል ብምንጻር፣ ዜጋታት ንዝወሃቦም ሕጋዊ ሰነዳት ብግቡእ ክዕቅቡ ተላብዩ። ህዝባዊ ምዝገባ ኣብ ሃገርና ኣብ 1892 ከም እተኣታተወ ሰነዳት የነጽር። ኣብዚ እዋን እዚ ልዕሊ 11,000 ዓማዊል ዘለዎ መውል ጨንፈር ዞባ ዓንሰባ መነባብሮ ህዝቢ ንምምሕያሽ ዘተባብዕ ስራሕ ይዓምም ከም ዘሎ ተገሊጹ። ወኪል ኤሪና ተኽኣ ገብረቅዱስ ንዘዳለወቶ ጸብጻብ ኣማኑኤል ገብራይ ከቕርቦ እዩ። መደብ ውህለላን ንኡስ ልቓሕን ማለት መውል ጨንፈር ዞባ ዓንሰባ መነባብሮ ዜጋታት ንምምሕያሽ ኣብ ቀዳማይ መንፈቕ ናይ 2024 ብዝዘርሓዎ ናይ ልቓሕ ዕድላት ልዕሊ 16 ሚልዮን ናቕፋ ናብ ዓማዊል ከም ዝዘርግሐ ኣፍሊጡ። ሓላፊ እቲ ጨንፈር ኣቶ ጎይቶም ሃብተጽዮን ኣብ ዝሃቦ ሓበሬታ፣ ኣብ ትሽዓተ ንኡስ ዞባታት ዓንሰባ ከምኡውን ኣብ ዞባ ጋሽ ባርካ ንኡስ ዞባታት መንሱራን ሰርዓን ከም ዝነጥፉ ብምግላጽ፣ ኣብ ቀዳሞት ሽዱሽተ ኣዋርሕ ብውልቅን ብጉጅለን ንዝተለቅሑ 45.6 ሚእታዊ ደቂ ኣንስትዮ ዝርከብዎም 1552 ወገናት 16,650,000 ናቕፋ ከም ዝዓደለ ኣብሪሁ። ትሽዓተ ንኡሳን ዞባታት ኣለዋና፣ 100 ካብ 100። 91 ምምሕዳር ከባቢታት ኣለዋና፣ እዚ 90 ኣገልግሎት ልቓሕ ይረኽባ ማለት እዩ። ኣብቲ ምምሕዳር ከባቢታት ተወሪድና ኸዓ ዓድታት ማለት እዩ 292 ኮይነን 291 ኣገልግሎት ልቓሕ ይረኽባ ማለት እዩ። ንሕና ብመሰረት ውጥን ኢና ንኸይድ። እቲ ዝሰራሕናዮ ውጥን ከዓ ናይ ፍርቂ ዓመት ኣብቲ ምዕዳል ልቓሕ 14.72 ሚልዮን ክንዕድል ኢልና ነርና፣ 16.65 ስለ ዝዓደልና ብ13.11 ልዕሊ ሚእታዊት ከድና ኣለና። ኣብቲ ናይ ምእካብ ከዓ 17.68 ሚልዮን ክንእክብ ኢልና ነርና፣ 17.44 ሚልዮን ስለ ዝኣከብና 98.64 ሚእታዊት ሸፊንና ማለት እዩ። ስለዚ ኣብዚ በቲ ውጥንና መሰረት ጽቡቕ ሰሪሕና ከም ዘለና የጠቓልል። ብዝረኽቦ ዕድላት ኣበርቲዖም ሳላ ዝሰርሑ ናብ ዝለዓለ ደረጃ ዝበጽሑ ዓማዊል ከም ዘለዉ ጠቒሱ ድማ፣ ልቓሕ ምውሳድ ንበይኑ እኹል ስለ ዘይኮነ፣ ኣቐዲምካ ብመጽናዕቲ ምብጋስን ልቓሕካ ኣብ እዋን ምምላስን ካብ ክሳራታት ከም ዘድሕን ኣገንዚቡ። ዓማዊል ኣብ ዝሃብዎ ርእይቶ፣ ብዝወሓደ መጠን ልቓሕ ተበጊሶም ብውጥን ሳላ ዝሰርሑን ልቕሖም ኣብ እዋኑ ሳላ ዝመለሱን ሎሚ ወነንቲ ትካላት ኮይኖም ከም ዘለዉ ብምሕባር፣ ምስጢር ዓወቶም ብውጥን ምምራሕን ከይተሓለልካ ምስራሕን ከም ዝኾነ ኣፍሊጦም። መበገሲየይ ካብኡ እዩ። ካብኡ ክብገስ ከለኹ ዋላ ሓንቲ ኣይነበረንን። ኮይኑ ግን ኣብቲ ስራሕ ንጥፈት ምስ ጀመርኩ፣ ኣቋሪፀ ይፈልጥን እየ። ክቕፅል ከለኹ ከዓ በቲ ማዕረ እቲ ዝልቅሖ ን2 ዓመት ውዕል ኣቱ፣ ን2 ዓመት እናመለስኩ ደረጃይ እናሓለኹ ኣብ ናብራይ በዓልቲ ሓዳር እየ። ብተወሳኺ ካብዛ ትካል እዚኣ ቀፂልና ካልእ ትካል እውን ከፊተ ኣለኹ፣ ቤት ምግብን መስተን። ብ6,000 ጀሚረ ስጋዕ 150,000 ወሲደ ኣለኹ። እዚ ኸዓ ብጣዕሚ ኣነ ውፅኢታዊ እየ ዝርእየሉ፣ ተጠቒመሉ እየ። እዚ ገንዘብ እዚ ልክዕ ከም ገንዘበይ ኮይኑ ይስምዓኒ። ኣብ ዝኾነ ሰዓታት ብጣዕመካ ኣዋሂልካ ስለ ተኸፍሎ ዘለኹ ይጥዕመኒ፣ ብጣዕሚ እየ ተጠቒመሉ። ዝኾነ ሰብ ከዓ ከማይ ክጥቀመሉ እየ ዝደሊ ኣነ። መውል ጨንፈር ዞባ ዓንሰባ ንጥፈታቱ ብ133 ዓዳዊ ባንክታት ዘሰላስል ኮይኑ፣ ኣብዚ እዋን እዚ ብጠቕላላ 5,297 ደቂ ኣንስትዮ ዝርከብዎም 11,070 ዓማዊል ኣለውዎም። ኣዛዚ መደበር ፖሊስ ንኡስ ዞባ ጸሮና ምክትል ተለንተ ብርሃም ተኸስተ ኣብ ወፍሪ ተምሃሮን ልምዓትን ዝተሳተፉ ተምሃሮ ብሕግን ምክልኻል ገበንን ዘተኮረ ኣስተምህሮ ሂቡ። ተምሃሮ ኣብ ትምህርቶም ኣድሂቦም ውፅኢታውያን ንክኾኑ ብሕግን ክብርታትን ሕብረተሰቦም ክመላለሱ ከምኡውን ካብ ገበናትን በደላትን ናጻ ክኾኑ ኣዘኻኺሩ። ሓሓሊፎም ኣብ ተምሃሮ ዝኽሰቱ ዘይስነ ምግባራዊ ተርእዮታት ክውገዱ ብውህደት ምስራሕ ከም ዘድሊ ዘዘኻኸረ ምክትል ተለንተ ብርሃም፣ ኣብዚ ወቕቲ ክራማት ካብ ዘጋጥም ሓደጋታት ውሕጅን በርቅን ጥንቃቐ ክገብሩ ተማሕጺኑ። ሓላፊ ሃማማት ኣብቲ ንኡስ ዞባ መንእሰይ ኣብርሃም ተስፋማርያም ብወገኑ፣ ተምሃሮ ኣብ ናይ ዕረፍቲ ግዜኦም ነብሶም ዘማዕብሉሉ ስልጠናታት ክቐስሙ፣ ከምኡውን ጉልበታዊ ደገፍ ንዘድልዮም ዝተጸገሙ ኣካላት ሕብረተሰብ ክሕግዙ ኣዘኻኺሩ። ዝኸበርኩም ተዓዘብቲ፣ ዝስዕብ ዜናታት ወጻኢ ደጊምና ንምክትታልኩም ብኽብሪ ንዕድም። ኪዳን ሰሜን ኣትላንቲክ ኔቶ ምስ ሩስያ ኣብ ዘዳውብ ግዝኣት ፊንላንድ ሰራዊት ከዋፍር ምዃኑ ሓቢሩ። መሰረት ሓበሬታ ሰብ መዚ እቲ ኪዳን፣ ኣብ ዝመጽእ ቀረባ ግዜ ክሳብ 5,000 ዝበጽሕ ሰራዊት ኣብ ደቡባዊ ምብራቕ ፊንላንድ ክልእኽ እዩ። እዚ ብጠለብ ፊንላንድ ዝግበር ወታደራዊ ወፍሪ መቐጸልታ ናይቲ ኔቶ ኣንጻር ሩስያ ዝገብሮ ዘሎ ወታደራዊ፣ ቁጠባውን ፖለቲካውን ዘመተ ከም ዝኾነ እዩ ዝግለጽ። ነቲ መደብ ብኣግኡ ዝተቓወመት ሩስያ፣ ምስ ፊንላንድ ኣብ ዘዳውባ ከባቢታት ተመሳሳሊ ወታደራዊ ተልእኾ ከም እተካይድ ኣጠንቂቓ ኣላ። ኣብ ወርሒ ሚያዝያ 2023 ናብ ኔቶ ዝተጸንበረት ፊንላንድ፣ ሰራዊት ናይቲ ኪዳን ኣብ መሬታ ክሰፍር ወግዓዊ ሕቶ ከተቕርብ ጸኒሓ እያ። ንኲናት ዩክሬን ዘጋድድ ዘሎ ኔቶ፣ ምስ ሩስያ ኣብ ዘዳውብ ከባቢታት ፖላንድ ኣሽሓት ኣባላት ሰራዊት ኣዋፊሩ ከም ዘሎ ጸብጻባት የረድኡ። እቲ ወታደራዊ ምንቅስቓሳት ንጸጥታ ምብራቕ ኤውሮጳ ዝኸፍአ ኣንፈት የትሕዞ ከም ዘሎ ምስቲ ከባቢ ቅርበት ዘለዎም ወገናት ይጠቕሱ። ቅድሚ ሓያሎ ዓመታት ተዘሚቱ ኣብ ኣብያተ መዘክር ኣሜሪካን ኤውሮጳን ዝጸንሐ ልዕሊ 70 ጥንታዊ ቅርስታት ካምቦድያ ኣብ ዝሓለፈ ሳልስቲ ናብ መበቆል ዓዱ ተመሊሱ። ዝበዝሐ ካብቲ ቅርስታት ኣብ ኣብያተ መዘክር ከተማ ኒውዮርክ ከም ዝጸንሐ ዝገለጸ መንግስቲ ካምቦድያ፣ ተሪፉ ዘሎ ቅርስታት ንምምላስ ጻዕርታቱ ከም ዘሕይል ኣረዲኡ። ካምቦድያ ካብ 1996 ንደሓር ጥራይ ኣስታት 1100 ዝተዘምተ ጥንታዊ ቅርስታታ ካብ ዝተፈላለያ ሃገራት ከም ዝመለሰት ጸብጻባት የረድኡ። ሃገራት ኤውሮጳን ኣሜሪካን ኣብ ትሕቲ ግዝኣተን ካብ ዝነበራ ሃገራት ሓያሎ ጥንታዊ ቅርስታት ዘሚተን ከም ዘግዓዛ ይፍለጥ። ኣብ ደቡባዊ ምዕራብ ኣይስላንድ ዝርከብ ንጡፍ እሳተ ጎመራዊ እምባ ግራንዲቪክ ኣብ ውሽጢ 8 ኣዋርሕ ንሻድሻይ ግዜኡ ነቲጉ። በዚ ብ22 ነሓሰ ዝተኸስተ ሓደጋ ሰብኣውን ንዋታውን ክሳራታት ከይስዕብ ዝሰግአ መንግስቲ ኣይስላንድ ኣብቲ ከባቢ ዝለዓለ ናይ መጠንቀቕታ ኣዋጅ ኣመሓላሊፉ ኣሎ። እዚ ከምዚ ኢሉ እንከሎ፣ ድሕሪ እቲ ነትጒ 4 ሬክተር ምንቅጥቃጥ ምድሪ ብምኽሳቱ ሳዕቤናት ናይቲ ሓደጋ ከይገድድ ስግኣት ኣሎ። ነትጒ ናይዚ ንጡፍ እሳተ ጎመራዊ እምባ ንመዓልታት ክቕጽል ከም ዝኽእል ክኢላታት ስነ ምድሪ ኣሚቶም። መጠን ነትጒ ናይቲ እምባ ብፍላይ ድሕሪ 2021 ብናህሪ ከም ዝወሰኸ እዮም ጸብጻባት ዘረድኡ። ኣብ ደሴታዊት ሃገር ኣይስላንድ ሓደጋ እሳተ ጎመራ ክኽሰተሎም ዝኽእል ልዕሊ 30 ንጡፍ ቦታታት ከም ዘሎ እዩ ዝጥቀስ። ኣብ ታይላንድ ሓሙሽተ ቻይናውያን በጻሕቲ ዝርከብዎም ትሽዓተ ሰባት ኣሳፊራ ትጓዓዝ ዝነበረት ንእሽቶ ነፋሪት ብምውዳቓ ብምልኦም ተሳፈርታ ከም ዝሞቱ ተቓሊሑ። እታ ነፋሪት ኣብ ውሽጣዊ በረራ እንከላ ዛጊድ ጠንቁ ብዘይተነጸረ ምኽንያት ከም ዝወደቐት እዩ ዝግለጽ ዘሎ። 11 ደቓይቕ ድሕሪ ምብራራ ካብ ራዳር ከም ተሰወረት ዝገለጹ ሰብ መዚ ታይላንድ፣ ጠንቂ ናይቲ ሓደጋ ንምንጻር መርመራ ይካየድ ከም ዘሎ ኣረዲኦም። ኣብ 2022 ኣብ ልዕሊ ክልተ ዓበይቲ መስመራት ባህርያዊ ጋዝ ሩስያ ዝተኻየደ መጥቃዕቲ ኣብ ዘመናዊ ታሪኽ ኤውሮጳ እቲ ዝዓበየ ሽበራዊ ተግባር ምዃኑ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ገሊጹ። እቲ ኣብ ልዕሊ ኖርድ ስትሪም 1ን ከምኡውን ኖርድ ስትሪም 2 ዝተፈጸመ መጥቃዕቲ ኣብ ኤውሮጳ ብቐንዱ ከኣ ኣብ ጀርመን ቅልውላው ባህርያዊ ጋዝ ከስዕብ ከሎ ኣብ ባሕሪ ባልቲክ ብቐሊሉ ዘይፍወስ ማያዊ ብከላ ከም ዘውረደ ሚኒስተር ላቭሮቭ ኣረዲኡ። ድሕሪ እቲ መጥቃዕቲ ካብቲ መስመር ዝለሓኾ ሚቴን ዝተባህለ በካሊ ባእታ ናብቲ ባሕሪ ከም ተጸንበረ ዝዝከር እዩ። እቲ መጥቃዕቲ ኣሜሪካን መሻርኽታን ዝፈጸምዎ ክኸውን ከም ዝኽእል እትእምት ሩስያ፣ ብዛዕባኡ መርመራ ክካየድ ከተቕርቦ ዝጸንሐት ተደጋጋሚ ጻውዒት ዛጊት ኣቓልቦ ከም ዘይረኸበ ጸብጻባት የረድኡ። እቲ ፍጻሜ ኣካል ናይትን ሩስያ ብቁጠባውን ወተሃደራዊ መዳያት ንምድኻም ክካየድ ዝጸንሐ ዘመተ ሃገራት ምዕራብ ምዃኑ እዮም ናይ ቀረባ ተዓዘብቲ ዝሕብሩ። ኤውሮጳዊ ሕብረት ንንግዳዊ ፍልልያት ፖለቲካዊ መልክዕ የትሕዞ ከም ዘሎ ህዝባዊት ሪፓብሊክ ቻይና ወቒሳ። እዚ ዝተገልጸ ቻይና ኣብ መንጎ ክልቲኦም ወገናት ፈጢሩ ዘሎ ንግዳዊ ዘይምቅዳው ብዘተ ክፍታሕ ተቕርቦ ዘላ ተደጋጋሚ ጻውዒት ካብቲ ሕብረት እወታዊ ምላሽ ድሕሪ ምስኣና እዩ። ኤውሮጳ ሕብረት ካብ ቻይና ናብ ኤውሮጳ ኣብ ልዕሊ ዝኣትዋ ብኤሌክትሪክ ዝሰርሓ ተሽከርከርቲ ናይ ኣስታት 38 ወሰኽ ቀረጽ ምውሳኑ ዝፍለጥ ኮይኑ፣ እቲ ስጉምቲ ኣሜሪካ ኣብ ልዕሊ እተን መካይን ናይ 100 ሚእታዊት ቀረጽ ድሕሪ ምትግባራ እዩ ዝስዕብ ዘሎ። እቲ ሕብረት ምምሕዳር ኣሜሪካ ንዝኽተሎ ዘሎ ፖለቲካዊ ድፍኢት ዘለዎ ንግዳዊ ፖሊሲ ይስዕቦ ከም ዘሎ እያ ቻይና ትገልጽ። እቲ ስጉምቲ ንግዳዊ ዝምድና ክልቲኦም ወገናት ጥራይ ዘይኮነ፣ ንዓለማዊ ንግዳዊ ንጥፈታት ብኣሉታ ከም ዝጸሉ እትሕብር ቻይና ብዘተ ክዓርፍ ክትጽውዕ ጸኒሓ ኣላ። ኤውሮጳ ሕብረት ዝዓበየ ዕዳጋ ብኤሌክትሪክ ዝንቀሳቐሳ ተሽከርከርቲ ቻይና ኮይኑ፣ ኣብ ዝሓለፈ ዓመት ልዕሊ 11 ቢልዮን ዶላር ዝግመት ዕድጊ ከም ዘካየደ ጸብጻባት የረድኡ። ብ22 ነሓሰ ብደሴት ሃዋይ ሕቡራት መንግስታት ኣሜሪካ 5.1 ሬክተር ምንቅጥቃጥ ምድሪ ከም ተኸስተ ካብቲ ከባቢ ዝተፈነወ ዜና ኣረዲኡ። በቲ ኣብ 10 ኪሎ ሜትር ማዕሙቕ ዘጋጠመ ምንቅጥቃጥ ኣብ ህይወት ሰብ ዝወረደ ጉድኣት እኳ እንተዘየለ፣ መጠናዊ ንዋታዊ ዕንወት ከም ዝሰዓበ ግና ተሓቢሩ። እቲ ምንቅጥቃጥ ኣብ ሰፊሕ ክፋል እታ ደሴት ከም ተሰምዐ ተገሊጹ ኣሎ። እዚ ከምዚ ኢሉ እንከሎ፣ ብተመሳሳሊ ዕለት ኣብ ኢንዶኔዥያ 5.3 ሬክተር ምንቅጥቃጥ ምድሪ ተኸሲቱ። በቲ ተፈጥራዊ ሓደጋ ንዋታዊ ዕንወትን ህዝባዊ ምምዝባልን ከም ዝሰዓበ ሰብ መዚ ኢንዶኔዥያ ሓቢሮም ኣለዉ። ኣብ ቦትስዋና ብደረጃ ዓለም ብዕቤቱ ኣብ ካልኣይ ደረጃ ዝስራዕ ግዙፍ ኣልማዝ ተረኺቡ። እቲ 2492 ካራት ክቡር ማዕድን ካብ ርእሰ ከተማ ጋብሮነ ኣስታት 500 ኪሎ ሜትር ንሸነኽ ሰሜን ርሒቑ ኣብ ዝርከብ ናይ ዕደና ቦታ ከም ዝተረኽበ ሰብ መዚ ቦትስዋና ሓቢሮም። ዛጊት ብደረጃ ዓለም ብዕቤቱ ብቀዳማይ ደረጃ ዝስራዕ ኣልማዝ ኣብ 1905 ኣብ ሪፓብሊክ ደቡብ ኣፍሪቃ ዝተረኽበ ኮይኑ፣ 3106 ካራት እዩ ነይሩ። ኣብ ቦትስዋና ቅድሚ 5 ዓመታት 1758 ካራት ኣልማዝ ተረኺቡ ምንባሩ ጸብጻባት የረድኡ። ዞባ ደቡብ ኣፍሪቃ ካብ ቀንዲ ምንጪ ማዕድን ኣልማዝ ዓለምና ምዃኑ እዩ ዝጥቀስ። ዜናታት ንምዝዛም ኣርእስታት ዜና ክደግመልኩም። ምምሕዳር ዞባ ደቡብ ንዘሎ ጥሉል ክራማት ሓረስቶት ዘራእቶም ብግቡእ ክከታተሉ ጸዊዑ። ቤት ጽሕፈት ጠቕላሊ ኦዲተር ኤርትራ ዝወደቦ ስልጠናን ምሕደራን መሪሕነት ተዛዚሙ። ኣሃዱ ህዝባዊ ምዝገባ ዞባ ማእከል ስሉጥ ኣገልግሎት ንምርግጋጽ ይሰርሕ ከም ዘሎ ሓቢሩ። ኣብ ዜናታት ወጻኢ፣ ኔቶ ምስ ሩስያ ኣብ ዝዳወብ ግዝኣት ፊንላንድ ሰራዊት ክዋፈር ምዃኑ ሓቢሩ። ካምቦድያ ተዘሚቱ ኣብ ኣብያተ መዘክር ኣሜሪካን ኤውሮጳን ዝጸንሐ ልዕሊ 70 ጥንታዊ ቅርስታታ መሊሳ። ኣብ ኣይስላንድ ዝርከብ ንጡፍ እሳተ ጎመራዊ እምባ ግራንዳቪክ ንሻድሻይ ግዜ ነቲጉ። እምበኣርከ ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ዜናታት ኣብዚ ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገንና ብሩኽ ምሸት።